ሰላም ሰላም ቤተሰብ ከመይ ኣለኹም? ድሓን ዲኹም? ኣነ ድሓን እየ ኣምላኽ ይመስገን። ናይ ኣሕዋተይ ማዕረ ላይክ ነገርና እንታ ላይክ እናታብታብ ንግበር።
هذا حين يدحنها كمان يا أخي بعد حين يطخي أتمارى من نثير عقلي خوينو تفضل هاي ጭራሽ ከይ እዚ ከመ ኢለካ ይወፀካ ዜራ ዘየሉ ቆሪስ ክደ ገና ወርሰክ ክደ ወይ እናትኩም ማዳሓን ያውንት ማዕረይ ዋ ሰሪሐ ወርስሎ ንእሽ እንዳጫወት ነበር ማለት ናተይ ጭራሽ ሰብዝ ባህሊ ዘይመፀንሆም ኢሉ ይኹድ ገለ ይኾን ሰሙን ዝተዓረየ እንደንበር እንታይ ሰሪሕከ በለ እንታይ ማሕ ቁርሲ ሳንዱሽ ገለ እንታይ ቅርፂ እየ ዝሕሉ ኣለኹ ማዓንታ ቁጥር ሸሞንተ ክበሃል ምንታን ማለት እዩ ጓዕጓዕ ፅመክ ኣለኹ ዴታይ ንስኽ ዳ ዓብይ እንጀራ ክትስንክት ኣለኺ ማይ ጋድ ኣርኤና ከስክሽ ማርያም ንበሊ ዝኽሉ በሊዕ ክዮ ተኸይን ዶ ስማ እንታይና መጎራ ግን ቀስ ኢሉ ይወርድ ዝኸውን ኣይትጨነቕሉ ዋ ስጋ ሰርሕ ሰንኩ ማህመድ ያ መስሕ
ወይ ማርያም ክሳዕ ሒደቅስ ክድኾነ ኢኻንቲ ጌርክ ተዓድል ክኾነ ወይ በዓል ንሕና በይና ኢና ክንበሃል በዓል ንስኹም ከ ርኢ ካብ ላይክ ካብ ሰብ ዝመፆ እዚ እኒአ ታብታብ ንገብሮ ኣለና ኮይ ዝበዝሕ ናተይ ናተይ ዳ ብዙሕ የብላዕ ክኾን ካደ ዓብዛቶ ተሸካ ማርያም ተናደ ፊልም ሰጣሕ ከብስር ሰብ ይመፀንን ሪኢኽ ዲ ሪኢኽ ዲ እንታይ ኮይን ዳ ሸካ ፍሉይ እኒአ እንታይ አሁን ዝኾነ ክፈሉ